መግለጺ ሃገራዊ ኮንፈደሬሽን ሰራሕተኛታት ኤርትራ። ሎሚ ኣህጉራዊ መዓልቲ ሰራሕተኛታት ብደረጃ ዓለም ንመበል 128 ግዜኡ፣ ኣብ ሃገርና ድማ ንመበል 27 ዓመቱ ይኽበር ኣሎ። በዚ ኣጋጣሚ ሃኮስኤ ኣብ ውሽጥን ወጻእን ንዝርከብ መላእ ህዝቢ ኤርትራን ሓይልታት ምክልኻሉን ብሓፈሻ፣ ንሰራሕተኛታት ድማ ብፍላይ እንቋዕ ናብዚ ክቡር ዕለት ኣብጽሓና ይበል። ኣብ ኣርብዓታት ኤርትራውያን ሰራሕተኛታት ከም ሰራሕተኛታት ጥራይ ስለ ዝነበሮ፣ ከም ዜጋታት ኣብ ፖለቲካዊ ጉዳይ ሃገሮም ዕዙዝ ምንቅስቓስ ኣርእዮም እዮም። መሰረታዊ መትከል ሃኮስኤ ድማ ካብቲ ኣብ እዋን ብረታዊ ቃልሲ ከም ሃማስኤ፣ ማለት ሃገራዊ ማሕበር ሰራሕተኛታት ኤርትራ ዝተበገሰሉ ዝፍለ ኣይኮነን። ይዕበ ይንኣስ፣ ነፍሲ ወከፍ ዝግበር ምንቅስቓስ ንሃገር ዘርብሕን ንቕድሚት ዘሰጉምን ክኸውን ከም ዘለዎ ሃኮስኤ ይኣምን። ኣብ እዋን ሰውራ፣ ህዝባዊ ግንባር ሓርነት ኤርትራ፣ ሃማስኤ፣ ኣብ ውሽጥን ደገን ንዝርከቡ ኤርትራውያን ማሕበራዊ ሓይሎም ኣደልዲሎም ሰውራ ክዕወትን ናጽነት ክጎናጸፍን ሰሪሑ እዩ። ናይ ድሕሪ ናጽነት ሃኮስኤ ድማ ብመገዲ ከይተሓለሉ ዝሰርሑ ኣባላቱ ኣብ ገስጋስ ምዕባለን ምኽባር ሉዓላውነትን ዘይነዓቕ ኣበርክቶ ገይሩን ይገብር ኣሎን። ኣብ ጸጽባሕ መልክዓቱ ዝቀያየር ብድሆታት እኳ የጓንፈና እንተሎ፣ ዕዮ ገዛና ካብ ምዕያይ ክንበኩር ከም ዘይብልና ሃኮስኤ ይኣምን። ነዚ ኣብ ግምት ብምእታው፣ ሃኮስኤ ኣብ ሻብዓይ ጉባኤኡ ዘሕለፎም ለበዋታትን ውሳኔታትን ኣብ ምትግባር ይርከብ። ሰራሕተኛታት ሞያዊ ዓቕሞም ክብ ኣቢሎም ኣፍራይነቶም ዘዕዝዝሉ መገዲ ምፍጣር ከኣ ሓደ ካብቲ ብግብሪ ተበጊሱሉ ዘሎ ናይ ነዊሕ እዋን ውጥናቱ እዮም። ሰራሕተኛ ኣፍራይነቱ ብምዕባይ ቁጠባውን ማሕበራውን ህይወቱ እንተ ደኣ ኣመሓይሹ፣ ምልክት ገስጋስ ምዕባለ ሓንቲ ሃገር እዩ። ብዘይካዚ፣ ሃኮስኤ ምስ ዝተፈላለዩ መሻርኽቲ ብምትሕብባር፣ ኣብ ድሕነትን ጥዕናን ኣብ ቦታ ስራሕ፣ ምስ ስራሕ ኣብ ዝተኣሳሰር ፍልጠትን ሞያን ከዕቢ ዝኽእል ስልጠናታት ንሰራሕተኛታት ሂቡን ይህብን ኣሎ። ኣብ መንእሰያት ሰራሕተኛታት ዘተኮረ ኩለንተናዊ ጎስጓስ ምክያድ ድማ፣ ኣብ ሜዳ ኣህጉራዊ ዝምድናታት ከምቲ ልሙድ ምስ ዝተፈላለዩ ማሕበራት ሰራሕተኛታት፣ ሞያዊ ማሕበራትን ኣህጉራውያን ውድባትን ዘሎ ርክባት ምዕባይ፣ ብኡ ኣቢልካ ድማ ኣብ ዓለማዊ ጉዳያት ድምጽኻ ምስማዕን ተራኻ ምዕዛዝን ሃኮስኤ ኣበርቲዑ ይነጥፈሉ ካብ ዘሎ ዲፕሎማስያዊ ዕዮ እዩ። ብኣጋጣሚ ኣህጉራዊ መዓልቲ ሰራሕተኛታት እምበኣር፣ ሃኮስኤ ውጥናቱ ምልኣት ብዘለዎ መገዲ ምእንቲ ከዐውት፣ መንግስታውያንን ብሕታውያንን ኣካላት ናይዛ ሃገር ከም ወትሩ ምትሕብባሮም ከዕዝዙ ይላቦ። ዓወት ንሓፋሽ! ዕድመ ንኣህጉራዊ መዓልቲ ሰራሕተኛታት፣ 1 ግንቦት 2018። ሃገራዊ ኮንፈደሬሽን ሰራሕተኛታት ኤርትራ።